ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታ ሒዘ ቀሪበ ኣለኹ። ብዙሓት ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዚ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታ ክንሓልፍ ከለና ብቐዳምነት ናባኹም ዝበፅሕ ብኣሜሪካን እስራኤልን ኣብ ዝተገበረ መጥቃዕቲ ንዝተቐተሉ ናይ ቀደም መራሒ ኣያቶላ ዓሊ ካሚኒ ናይ ቀብሪ ስነ ስርዓት እተካይድ ዘላ ኢራን ሎሚ ለይቲ ሃንደበት ኣብ ወሽመጥ ሆርሙዝ ተኸታታሊ ናይ ሚሳይል ተኹሲ ገይራ ኣላ። እዚ ስዒቡ ክልተ መራኽብ ላዕለዋይ ዕንወት ከም ዘጋጠመን ተሓቢሩ ኣሎ። እቲ ወጥሪ ክጋደድ ከሎ ኣሜሪካ ነቲ ወጥሪ ምላሽ ከም እትህብ ትገልጽ ኣላ። ፕሬዚዳንት ኣሜሪካ ዶናልድ ትራምፕ ንኢራን ብጽኑዕ ከጠንቅቑ ከለዉ ናይ ኢራን ሓይልታት እውን ከቢድ ዝኾነ ናይ ግብረ መልሲ ምላሽ ሂቦም ኣለዉ። ብዝርዝሩ ዘስማዕኩም ሰበር ሓበሬታ ክህሉ እዩ። በቲ ካሊእ ወገን ድማ ክቡራት ሰማዕትና ከምኡ እውን ኣህጉራዊ ተጣበቕቲ ሰብኣዊ መሰላት ሂማን ራይትስ ዎችን ኣብ ክልል ትግራይ ዝግበር ዘሎ ምዕፋን ወታደራዊ ምልመላን ኣመልኪቱ ዝርዝር ጸብጻብ ኣውፂኡ ኣሎ። ዝተፈላለዩ ናይ ትግራይ ክልል ተቐመጥቲ ከም ዘዘራረበ ገሊጹ። ዝረኣዮን ዝሰምዖን ነገር ኣዝዩ ከም ዘጉሃዮ ሓቢሩ ኣሎ። ብዝርዝር ዘስማዕኩም ክኸውን እዩ። ንሕብረት ኣፍሪካ፣ ንሕብረት ኤውሮፓን ኣሜሪካን ህጹጽ ስጉምቲ ኣብ ልዕሊ ሓይልታት ህወሓት ንክወስድ ጻውዒት ኣቕሪቡ ኣሎ። በቲ ካሊእ ወገን ናይ ቀደም ቀዳማይ ሚኒስተር ኣቶ መለስ ዜናዊ ጓል ዝኾነት ሰምሃል መለስ ዜናዊ ኣብ ክልል ትግራይ ብፍላይ ብናይ ህወሓት ሰባት ብሰፊሑ ዝግበር ዘሎ ናይ ወርቂ ኮንትሮባንድ ንግድን ኣብ መንጎ ሓይልታት ህወሓትን ዘሎ ናይ ርእዮተ ዓለም ፍልልያትን ኣመልኪታ ብሰፊሑ ሓበሬታታት ኣቃሊዓ ኣላ። በቲ ካሊእ ወገን ድማ ከምኡ እውን ናይ ኣሜሪካ ሴኔት ብዘውፅኦ ዝርዝር ጸብጻብ መሰረት ሓይልታት ህወሓት ኣብ ውግእ ሱዳን ብግልጺ ኢዶም ከም ዘእተዉ ብፍላይ ሰራዊት ኣርሚ 70 ዝተባህለት ኣካል ብስም ብምጥቃስ ኣቐሚጡ ኣሎ። ብዝርዝር ብዛዕባ እቲ ኲናት ዘስምዐኩም ሰበር ሓበሬታ ክህሉ እዩ። ክሳብ መወዳእታ ምሳይ ጽንሑ። ብቐዳምነት ብኣሜሪካን እስራኤልን ሃንደበታዊ መጥቃዕቲ ንዝተቐተሉ ናይ ቀደም መራሒ ኣያቶላ ዓሊ ካሚኒ ናይ ቀብሪ ስነ ስርዓት ኣብ ርእሰ ከተማ ቴሄራንን ካልኦት ከተማታትን እተካይድ ዘላ ኢራን ሎሚ ለይቲ ሃንደበት ክልተ ሚሳይላት ኣብ ወሽመጥ ሆርሙዝ ኣብ ዝርከባ መራኽብ ምትኳሳ ተገሊጹ። ናይ ኣሜሪካ መራኸቢ ብዙሃን ዝኾነ ኣክሲዮን ናይ ዜና ወኪል ሎሚ ለይቲ ኣብ ሰበር ዜንኡ ከም ዝገለጾ፣ ናይ ኢራን ጦር ሎሚ ለይቲ ኣብ ስትራቴጂካዊ ክፍሊ ወሽመጥ ሆርሙዝ ኣብ ልዕሊ ዝሓልፋ ዝነበራ ናይ ንግዲ መራኽብ ብውሕዱ ክልተ ተኸታተልቲ ሚሳይላት ከም ዝተኮሰ ተገሊጹ ኣሎ። እዚ ፍጻመ እዚ ኣብ ሃገራዊ ጂኦፖለቲካዊ ማሕበረሰብ ቀዲሙ ዓብዪ ወጥሪ ዝፈጠረ ምዃኑ ዝገለጸ ኣክሲዮን፣ ዩናይትድ ስቴትስን ኢራንን ኣብቲ ወሽመጥ ዝፍጸሙ ዝኾነ ይኹን ወታደራዊ መጥቃዕትታት ደው ንምባል ተስማዕሚዖምሉ ዝነበሩ ናይ ሓደ ሰሙን ናይ ግዜ ገደብ ምስ ተወደአ ሃንደበት ዝተፈጸመ ምዃኑ እዩ ተባሂሉ። ናይ ኢራን ወታደራዊ መጥቃዕቲ በዚ መልክዕ እዚ ዳግማይ ምስ ተወልዐ ኣብ ውሽጢ ሰለስተ ሰሙን ዘይመልእ ግዜ ኣብ መንጎ ክልቲኤን ሃገራት ተፈሪሙ ዝነበረ ናይ ምርዳእ ስምምዕ ሙሉእ ብሙሉእ ናይ ምፍራስን ናብ ዝኸፍአ ውግእ ናይ ምምራሕን ልዑል ሓደጋ ውሽጢ ወዲቑ ኣሎ ተባሂሉ። ፕሬዚዳንት ኣሜሪካ ዶናልድ ትራምፕ ንኢራናውያን ዝዛረቦ ሓደ ነገር ኣሎ። ምሳና ተስማዕምዑ ወይ ድማ ስራሕና ክንውድእ ኢና ኢሎም ኣለዉ። ናይ ኣሜሪካ ጦር ዘየማትእ ስጉምቲ ኣብ ልዕሊ ኢራን ከም ዝወስድ ብምግላጽ ፈኪሩ ኣሎ። ናይቲ መጥቃዕቲ ዝርዝር ሓበሬታ ክንርኢ ከለና፣ ናይ ዓዲ እንግሊዝ ናይ ባሕሪ ንግዲ ኦፕሬሽን ሎሚ ለይቲ ብዘውፅኦ ወግዓዊ መግለጺ፣ ኣብ ወሽመጥ ሆርሙዝ ኣብ ጥቓ ገማግም ባሕሪ ኦመንን ብደቡብ ኣንፈት ይጓዓዛ ዝነበረ ሓደ ዓብዪ ናይ ነዳዲ ጽዕነት መርከብ መንነቱ ብዘይተፈለጠ ተተኳሲ ቦምቢ ብርቱዕ ከም ዝተሃረመን ኣብቲ መርከብ እውን ከቢድ ሓዊ ከም ዝተወልዐን ጸብጻብ ከም ዝበጽሖን ኣፍሊጡ። ካብዚ ብተወሳኺ ሓደ ናይ ኣሜሪካ ላዕለዋይ ሰብ ስልጣን ንኣክሲዮን ናይ ዜና ወኪል ከም ዝሃቦ ሓበሬታ፣ ካሊእ ተወሳኺ ናይ ንግዲ መርከብ እውን ብናይ ኢራን ሚሳይላት ዒላማ ኮይኑ ተሃሪሙ ኣሎ ኢሉ። ብሰንኪ እዞም ከበድቲ መጥቃዕትታት ክልቲኤን መራኽብ ከቢድ ዝኾነ ዕንወት ኣተኣናጊደን ኣለዋ ኢሎም። ነቲ ናይ ዲፕሎማስያዊ መድረኽ እውን ክንፍትሾ ከለና፣ ዝሓለፈ ሰሙን ኣብ ቀጠር ርእሰ ከተማ ዶሃ ኣብ መንጎ ናይ ኣሜሪካን ኢራንን ተወከልቲ ክካየድ ነይሩ ዝተባህለ ቀጥታዊ ዘተ፣ ብፍላይ ነቲ ናይ ኣህጉራዊ ንግዲ መስመር ዝኾነ ወሽመጥ ሆርሙዝ ጉዳይ ብዝምልከት ምንም ዓይነት ተጨባጢ ናይ ሰላም ስምምዕነት ወይ ድማ ምምሕያሽ ከም ዘየርኣየ ኢራን ጠቒሳ ኣላ። ኢራን ኣብ ጉዳይ ሆርሙዝ ዝበሃል ዘተ የለን ክትብል እያ ብወግዒ ገሊጻ። ናይ ኢራን ሃገራዊ ጸጥታ ላዕለዋይ ምኽሪ ቤት ዋና ጸሓፊ ዝኾነ መሓመድ ባገር ዙልጋር፣ ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ሉዓላውነት ኢራን ሃገር ከምኡ እውን ህዝባን ንዘስምዕዎ ናይ ውግእ ምፍርራሕ ኣዝዩ ዝተረረ ምላሽ ክህብ እፈቱ ብምባል ገሊጾም። እቶም ጸሓፊ ኢራን ምንም ዓይነት ኣኽብሮት ዝጎደሎን ናይ ትዕቢት ዘረባን ብፍጹም ከም ዘይትዕገስ ትራምፕ ክፈልጥ ይግባእ። ኣድላይ ኮይኑ እንተተረኺቡ ድማ ተመጣጣኒ ግቡእን ናይ ግብረ መልሲ ምላሽ ብዝኾነ ሰዓት ኢራን ከም እትህብ ባዕሎም እውን ዓለም እውን ንሪኦም ኣለዉ ኢሎም። እዚ ናይ ኢራን ሓያል ምላሽ ዝመጸ ፕሬዚዳንት ዶናልድ ትራምፕ ኣብ ዋይት ሃውስ ኦቫል ኦፊስ ንጋዜጠኛታት ኣብ ዝሃብዎ መግለጺ፣ ዩናይትድ ስቴትስ ነቲ ናይ ኢራን ውግእ ብሓደ ወይ ብኻሊእ መንገዲ ተዓዋቲት ኮይና ከም እትወጽእ ብልዑል ናይ ገዛእ ርእስኻ ምትእምማን ከፍልጥ ይፈቱ ኢሎም። ወይ ስምምዕ ክንገብር ኢና ምስ ኢራን፣ እንተዘይኮይኑ ግና ምስ እስራኤል ኮይንና ኣብ ውሽጢ ኢራን ዝጀመርናዮ ዝጀመርናዮ ስራሕ ሙሉእ ብሙሉእ ክንዛዝሞ ኢና ማለቶም ስዒቡ እዩ። እዚ ስራሕ እዚ ምዝዛም ድማ ንዓና ክንድቲ ዝኣክል ዝኸብድ ኣይኮነን። ኢራን ሕጂ ክትፈርስ ቀሪባ እያ ዘላ፣ ምድፋእ ጥራይ እዩ ሙሉእ ብሙሉእ ዓንዩ ክወድቕ ኢሎም። ናይ ትራምፕ እዚ ምፍርራሕ ስዒቡ መሓመድ ባገር ዙልጋር ብዝሃብዎ ወግዓዊ መግለጺ ከም ዝበልዎ፣ ነቲ ናይ ኣሜሪካ ፕሬዚዳንት ቀጥታ ዕላማ ብምግባር ነቲ 91 ሚልዮን ዝኾነ ናይ ኢራን ህዝቢ ንምፍርራሕ ምፍታኖምን ናይ ጥዑይ ኣእምሮ ውጽኢት ዘይኮነ ናይ ሕልሚ ኣተሓሳስባ ኢሎም ኣነኣኢሶሞ። ሎሚ 91 ሚልዮን ኢራናውያን ብድፍረት ንምፍርራሕን ንዝፍትን ሓላማይ ናይ ኣሜሪካ ፕሬዚዳንት እየ ዝብል ውልቀ ሰብ ቅድሚ ሕጂ ናይ 250 ዓመታት ሓጺር ታሪኽ ጥራይ ዘለዋ ንመሰረት ኣልቦ ዝኾነት ሃገር ፕሬዚዳንት ኮይንካ ኣይኮነን። ንብዙሓት ኣሽሓት ዓመታት ታሪኽን ዓብዪ ስልጣንን ዘለዋ ኢራን ካብ ገጽ ምድሪ ብዛዕባ ምጥፋእ ተመሳሰልቲ ቃላት ተዛሪብካ ነይርካ። ኮይኑ ግና ሽዑ ንዓኻ ዝተረፈ እንኮ ውጽኢት ፍጹም ስዕረትን ኣብ ዓለም ውርደትን ምርኣይ እዩ። ነዚ ድማ ርኢኻዮ ኣለኻ። ነቲ ናይ ፖለቲካ ዙረት ድማ ዳግማይ ንኽትሪኦ ኢራን ክትገብር ትኽእል እያ ኢሎም። እቶም ላዕለዎት ሰብ ስልጣን ወሲኾም ኢራናውያን ካብ ወጻኢ ሓይልታት ብዝመጽእ ናይ ምፍርራሕ ቃላት ኣይንሰምዕን ብምባል ኢራናውያን ናይ ምፍርራሕ ቋንቋ ኣይፈልጡን። ስለዚ ምስ ህዝቢ ኢራን ክትዛረብ ከለኻ ብኣኽብሮት ዝተመልአ መንገዲ ይኹን። እዚ እንተዘይኮይኑ ግና ንሕና ፍጹም እትርድኦ ካሊእ ቋንቋ ግብረ መልሲ ሂብና ብበትሪ ክነዛርበካ ኢና ኢሎም። እዞም ዝዝረቡ ናይ ፖለቲካ ርእይቶታት ዋሽንግተን እንደገና ከም እተተግብሮ ናይ ምፍርራሕ፣ ናይ ምንብርካኽ፣ ናይ ጉልበተኝነት ፈተና ኢራን ብግልጽን ብዘየማትእን መንገዲ ውድቂ ብምግባር ንሳ እውን ውግእ እትደሊ ኮይና ምርኣያ። ናይ ኢራን ላዕለዋይ ሰብ ስልጣናት እታ ኢስላማዊት ሪፐብሊክ ህዝባን ካብ ዩናይትድ ስቴትስ ንዝመጽእ ዝኾነ ይኹን ጸቕጢ ወይ ድማ ኣኽብሮት ዝጎደሎ ናይ ፖለቲካ ትረኻ ብፍጹም ክሰዶን ከም ዘይደፍኦን ምፍላጦም ነቲ ወጥሪ ብዝበለጸ የጋድዶ ከም ዘሎ ተገሊጹ ኣሎ። ናብ ሃገር ውሽጢ ዜና ክንሓልፍ ከለና፣ ሂዩማን ራይትስ ዎች ኣብ ክልል ትግራይ ብምኽንያት ህወሓት ክሳብ 15 ዓመት ዝኾኑ ቆልዑ ብግዴታ ንውግእ ይምልመሉን ይዕፈኑን ኣለዉ ክብል ዝገለጸ፣ ከምኡ እውን ናይ ቀደም ቀዳማይ ሚኒስትር ኣቶ መለስ ዜናዊ ጓል ሰምሃል መለስ ዜናዊ ኣብ ክልል ትግራይ ዘሎ ናይ ወርቅን ኮንትሮባንድን መርበብ ብወግዒ ምግላጻ ናይ ብዙሓት ቆላሕታ ስሒቡ ኣሎ። ኣብ ክልል ትግራይ ዕድሚኦም ክሳብ 15 ዓመት ዝኾኑ ተወለድቲ እውን ከይተረፈ ይዕፈኑን ብዘይሕጋዊ መንገዲ ብህወሓት ይምልመሉን ከም ዘለዉ ኣህጉራዊ ተጣባቒ ሰብኣዊ መሰላት ሂዩማን ራይትስ ዎች ገሊጹ። እቲ ትካል ኣሜሪካ ከምኡ እውን ናይ ኤውሮፓ ኣፍሪካን ሕብረትን ናይ ህወሓት ሰብ ስልጣናትን ነቲ ናይ ግዴታ ምልመላ ንኸቋርጹን ዝተተሓዙ ቆልዑት ሙሉእ ብሙሉእ ንኽልቀቑን ዘኽእል ህጹጽ ጸቕጢ ንኽገብር ጻውዒት ኣቕሪቡ ኣሎ። እቲ ናይ ሰብኣዊ መሰላት ተጣባቒ ትካል እዚ ጻውዒት ዘቕረበ ኣብ ክልል ትግራይ ብሰብ ስልጣናት ህወሓት ይፍጸም እዩ ዝተባህለ ናይ ግዴታ ምልመላ ብዝምልከት ብዘውጽኦ ህጹጽ መግለጺ ክኸውን ከሎ፣ ነቲ ናይ ግዴታ ምልመላ ብዝምልከት ምስክርነት ሂቦም ናይ ዝተዓፈኑ ሰባትን ካብቲ ካምፕ ዘምለጡ መንእሰያትን ሓዊሱ ብዙሓት ሰባት ከም ዘዘራረበ ገሊጹ ኣሎ። ናይ ሂዩማን ራይትስ ዎች መግለጺ ከም ዘርድኦ፣ ካብ ሚያዝያ ኣቐዲሙ ብዝነበሩ ኣዋርሕ ናይቲ ክልል ሰብ ስልጣናት ብህዝባዊ ኣኼባታት፣ ደብዳቤታትን ናይ ስልኪ ጻውዒት ሓገዝን ናይ ቀደም ናይ ትግራይ ክልል ሓይልታት ተዋጋእቲ ህወሓት መሊሶም ንኽምዝገቡ ይገብርዎም ከም ዝነበሩ ገሊጹ። ኣብ መወዳእታ ሚያዝያ ድማ ኣብ መንገድታት፣ ኣብ ዕዳጋታትን ኣብ ወርቂ መውጽኢ ቦታታትን ናይ ጅምላ ከበባ ብምክያድ ነቲ ዘመተ ህወሓት ከም ዘባርዖ ዝገለጸ መግለጺ፣ እቲ ናይ ሰብኣዊ መሰላት ተጣባቒ ታሕተዎት ሰብ ስልጣናትን ናይ ቀደም ተዋጋእቲ ዝርዝር ከም ዘለዎም፣ ከምኡ እውን ክምልመሉ ዝኽእሉ ሰባት ንምፍላይ ናይቲ ከባቢ መረዳእታ ወሃብቲ ከም ዝጥቀሙ ቃለ መሕትት ካብ ዝገበረሎም ብዙሓት ናይ ትግራይ ክልል ተቐማጦ ከም ዝተረድኡ ገሊጹ። ናይ ህወሓት ዕጡቓት ሓይልታት እውን ቆልዑ ዓፊኖም ይወስዱ ከም ዘለዉ ኣብ መላእ ክልል ትግራይ ዝተፈላለያ ከተማታት ዝርከቡ ማሕበረሰባት ምዝራቦም ኣብቲ መግለጺ ጠቒስዎ ኣሎ። ተቐመጥቲ ይወስዱ ዘለዉ ካብ መንገዲ ብምሸት ገዛ ንገዛ ብምፍታሽ ከምኡ እውን ካብ ወርቂ መውጽእታት ቦታታት ከም ዝኾነ ሂዩማን ራይትስ ቃል ብቓል ኣቕሚጥዎ ኣሎ። እቲ ናይ ሰብኣዊ መሰላት ትካል ከም መርኣያ ካብ ዝጠቐሶም ፍጻመታት ሓደ ኣብ ዓዲ ጉደም ከተማ ውሽጢ ዝተፈጸመ እዩ ዝተባህለ ኮይኑ፣ እቲ ትካል ዘዘራረቦም ሓደ ተቐማጣይ ፖሊስ፣ ምልሻ ከምኡ እውን ናይ ህወሓት ኣባላትን ናይቲ መዓልቲ ሰራሕተኛታት ሓረስቶትን ሓዊሱ ሰባት ክወስዱ ከም ዝረኣየ ገሊጹ። ኣብ ማእኸላይ ትግራይ ዞን ቆላ ተንቤን ጥቓ ዝርከብ ናይ ወርቂ ኹዒቱ ቦታ ዝተዋፈረ ናይ ባህላዊ ማዕድን ኣውጻእቲ እውን ተታሒዞም ናብ ዝመጽሉ ወረዳ ንኽምለሱ ከም ዝተገበረ እቲ መግለጺ የርድእ። ካብዚኣቶም ማእኸል ዝኾነ ሓደ ወርቂ ኣውጻኢ ካብ 50 ክሳብ 60 ሰባት ናብ ዝርከብሉ ቦታታት ምስ ተወሰደ ንደሓር ናይ ህወሓት ሓይልታት ከም ዝጽንበሩ ከም ዝተነገሮምን እቲ መግለጺ ወሲኹ ኣሎ። ብተሽከርካሪ ይውሰዱ ብዝነበሩ እዋን እውን ከም ዘጋጠሞም ዝተዛረበ እቲ መዓድን ኣውጻኢ፣ እታ መኪና ብልዑል ፍጥነት ትጓዓዝ ብዝነበረትሉ እዋን ሓደ ሰብ መንገዲ ከም ዘለለን ኣርድዩ። ብጣዕሚ ፍጥነት፣ ብልዑል ፍጥነትን ይዝውር ነይሩ። ሓደ ሰብ ዘለለ እሞ መንገዲ ወደቐ። ንድሕሪት ዞር ኢልና ክንርኢ ከለና ይንቀሳቐስ ከም ዘይነበረ እውን ርኢና ኢሎም። ብዛዕባ እቲ ኩነታት ጋዜጠኛታት ብዘሰንብድ መንገዲ ንሂዩማን ራይትስ ኣርድዮም። ዝተመልመሉ ሰባት ኣብ ምምሕዳር ቢሮታትን መእረምቲ ኣባላትን ወይ ድማ ኣብያተ ትምህርትን ውሽጢ ተታሒዞም ድሕሪ ምጽናሕ ንስልጠና ብሰሜን ምዕራብ ብደቡብ ትግራይ ናብ ዝርከቡ ወታደራዊ ካምፕታት ከም ዝተወሰዱ ቃለ መሕተት ዝተገበረሎም ሰባት ከም ዝተዛረቡ እውን ተመልኪቱ ኣሎ። ናይ ሂዩማን ራይትስ ዎች ናይ ኣፍሪካ ምክትል ዳይሬክተር ዝኾኑ ላቲያ ሽባዴር ናይ ትግራይ ሰብ ስልጣናት ሰብኡት ኣወዳትን ቆልዑትን ብግዴታ ናብ ሓይሎም ንምእታውን ዘካየድዎ ዘመተ ነቲ ክልል ሙሉእ ብሙሉእ ናይ ፍርሓት ሃዋህው ውሽጢ ኣእትይዎ ኣሎ ኢሎም። ብጄኔቫ ስምምዕነት መሰረት እቲ ተግባር ናይ ጄኔቫ ስምምዕነት ዝጥሕስ ምዃኑ እቲ ትካል ኣተሓሳሲቡ። ብግዴታ ኹን ብፈቓደኝነት ዕድሚኦም ካብ 18 ዓመት ንታሕቲ ዝኾኑ ቆልዑት ንወታደራዊ ተግባር ምልመላ ወይ ምጥቃም ልዑል ናይ ሰብኣዊ መሰላት ጥሕሰት ምዃኑ ገሊጹ። ካብ 15 ዓመት ንታሕቲ ዝኾኑ ቆልዑት ክፍጸም ከሎ ድማ ናይ ውግእ ገበን እውን ከም ዝኾነ ዝርዝር ኣቕሪቡ። ናይ ኣፍሪካ ምክትል ዳይሬክተር ላቲያሽ ባዴር ሰብ ስልጣናት ብህጹጽ ነቲ ዘመተ ደው ከብሉን ብዘይሕጋዊ መንገዲ ዝተመልመሉ ሰባት እውን ናብ ገዝኦም ንኽምለሱ ብህጹጽ ክገብሩ ኣለዎም ኢሎም ኣለዉ። ሕብረት ኣፍሪካ ነቲ ናይ ፕሪቶርያ ስምምዕነት ዝድግፍ ከም ኣሜሪካን ኬንያን ደቡብ ኣፍሪካን ከምኡ እውን ሕብረት ኣውሮፓን ዝበሉ ኣካላት ናይ ህወሓት ሰብ ስልጣናት ዝገብርዎ ዘለዉ ነገር ብግልጺ ክቃወምዎን ከቋርጽዎን ኣለዎን ኢሎም። ብተወሳኺ ድማ ከም ሕብረት ኣፍሪካ ናይ ቁጽጽር ስርዓት ከምኡ እውን ናይ ሕቡራት መንግስታት ድርጅት ናይ ሰብኣዊ መሰላት ላዕለዋይ ኮሚሽነር ጽሕፈት ቤት ዝበሉ ኣህጉራዊ ናይ ቁጽጽር ኣካላት ጉዳይ ንኸጻርዩን ወግዓዊ ንኽገብሩን ሓቲቱ ኣሎ። ብህወሓት ይካየድ ኣሎ ዝተባህለ ናይ ግዴታ ምልመላ ክሲ ብዝምልከት ዝሓለፈ ሰሙን ዝተፈላለዩ ጸብጻባት እንተወጹ እውን ናይቲ ክልል ሰብ ስልጣናት ይኹን ናይ ህወሓት ሓይልታት ግና እቲ ምልመላ ብኣገዳዲ ኩነታት ኣይተኻየደን፣ ኩሉ ብፈቓደኝነት እዩ ዝጽንበር ዘሎ ብምባል ይገልጹ። ይኹን እምበር ኣብ ክልል ትግራይ ዝወጹ ሓበሬታታት ዝተረጋገጹ ናይ ቪድዮ ምስክርነት ከም ዘርኣዩ መንእሰያት ካብ ዝተፈላለዩ ከባብታት ክሕፈሱ ከለዉ ብግልጺ የርእዩ። እዚ ከምዚ ኢሉ ከሎ ናይ ቀደም ቀዳማይ ሚኒስትር ኣቶ መለስ ዜናዊ ጓል ሰምሃል መለስ ዜናዊ ኣብ ክልል ትግራይ ብናይ ህወሓት ሰባት ዝስራሕ ናይ ወርቂ ኮንትሮባንድ መርበብ ኣቃሊዓ። ሕጂ ዘሎ ናይ ፖለቲካ ቅልውላው ውሽጢ ብትኽክል ይጥቀም ዘሎ መን እዩ ብምባል እተሓተተት ሰምሃል ኣብቲ ኣዘራራቢ ቃለ መሕተት ናይ ኤምሬትስ ኣብ ዝለኣኽ ዓብዪ ናይ ወርቂ ኮንትሮባንድ ንግዲ ውሽጢ ኢዶም ኣለዎም ዝተባህሉ ላዕለዎት ሰብ ስልጣናት እውን ከይተረፈ ብስም ጠቒሳ ኣላ። ሰምሃል ወሲኻ ናይቲ ክልል ቁጠባ ካብ ሕርሻ ስራሕ ወፂኡ ናብ ዘይሕጋዊ ናይ ማዕድን ምኹዓት ምስጋሩን እቲ ዘይምርግጋእ ቀጻልነት ንክህልዎ ቁጠባዊ ድሌት ዘለዎ ኣካላት ይፈጥር ኣሎ ብምባል ገሊጻ። ነዚ ከቢድ ናይ ቁጠባ ምውዳእ ሓሊፉ ሰምሃል ኣብ መንጎ ናይ ህወሓት ኣመራርሓታት እናሰፍሐ ዝመጸ ናይ ርእዮተ ዓለም ቅልውላው እውን ብዝርዝር ኣርድያ። ብተወሳኺ ድማ ናይ ፌደራል መንግስቲ ናይ ማይክሮ ኢኮኖሚ ፖሊሲታት ኣብ ልዕሊ ጸጥታ ዘሕደርዎ ከቢድ ጽልዋ ተሓታትነት ንምርግጋጽ ህጹጽ ዞባዊ ምርጫ ከም ዘድሊ እውን ኣጽንዖት ሂባትሉ ኣላ። ሕጂ ኣብ ህዝቢ ዘሻቕሎ ዘሎ ዓብዪ ሕቶ መራሕቲ ኣብ ክንዲ ናይ ህዝቢ ጸጥታ ስለምንታይ ማዕድን ምውጻእ ኣቐደሙ ዝብል ክኸውን ከሎ፣ እዚ ኣካይዳ እዚ ንመጻኢ ዕድል ናይ ፕሪቶርያ ናይ ሰላም ስምምዕነት እውን ከይተረፈ እንታይ ትርጉም ክህልዎ ከም ዝኽእል ዘሻቕል ምዃኑ ሰምሃል ኣብዚ ቃለ መሕትታ ምጥቋማ ተገሊጹ ኣሎ። ብዝተተሓሓዘ ዜና ንኣሜሪካ ሴኔት ብቐረባ ረቂቕ ሕጊ ሓይልታት ህወሓት ብፍላይ ሰራዊት 70 ኣርሚ 70 ኣብ ውግእ ሱዳን ኢዶም ብምእታው ስሞም ከም ዝሰፈረ ተሰሚዑ። ናይ ኣሜሪካ ሴኔት ፒስ ኢን ሱዳን ብዝብል ኣርእስቲ ሓድሽ ረቂቕ ሕጊ የዳሉ ዘሎ ክኸውን ከሎ፣ ናይቲ ሕጊ ቀንዲ ዕላማ ኣብ ሱዳን ውሽጢ ሰላም ንምርግጋእን ምስፋሕን ተባሂሉ ተገሊጹ ኣሎ። ብሴናተር ጄኒ ሻሂንን ሴናተር ክሪስ ኮንስን ከምኡ እውን ሴናተር ጆን ኮርኒን ድጋፍ ዝተዋህቦም እዚ ረቂቕ ሕጊ ኣብ ሴኔት ክልተ ግዜ ምስ ተነበበ ንደሓር ምምሕያሽ ተገይሩሉ ብወጻኢ ጉዳያት ኮሚቴ ንውሳነ ንክቐርብ ዝተባህለ እዩ። S 476 ብዝብል ዝተመዝገበ እዚ ረቂቕ ሕጊ 16 ዓንቀጻት ዝሓዘ ክኸውን ከሎ፣ ኣብ ውግእ ሱዳን ይሳተፉ ዘለዉ ነቲ ግጭት ዘጋድድዎ ዘለዉ ናይ ወጻኢ ሓይልታት ብተግባር ብኸመይ ደው ምባል ከም ዝከኣልን ዘብርህ ዝርዝራት ሒዙ ኣሎ። ኣብ ዓንቀጽ 4 እውን ኣብዚ ውግእ ውሽጢ ዝሳተፉ ናይ ወጻኢ ሃገራት መንግስታት ጉጅለታት ከም ዘለዉ ዝጠቐሰ ረቂቕ ሕጊ፣ ኣብ ዓንቀጽ 4 ንኡስ ዓንቀጽ 1 ዝገለጾ ናይ መንግስቲ ኣካላት ዝምልከት ክኸውን ከሎ፣ እዞም ኣብ ሱዳን ግጭት ውሽጢ ንመንግስቲ ጦር ሓይሊ ይኹን ንRSF ድጋፍ ብምሃብን ተሳትፎ ዝገብሩ ዘለዉ ናይ ወጻኢ ሃገራት መንግስታት ብዝምልከት ሓፈሻዊ ትንተና ንኸቕርብን ኣድላይ ማዕቐብ ንኽገብርን ደንጊጉ ኣሎ። ክቡራት ተኸታተልትና፣ ንሎሚ ዘዳለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና፣ ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።